عزو سلام تنات قبلوا فنويل سيفاب مكتاتشو كوب زغوركم تعزبتنا كم يتوعلون لو حموس حمش مسكرنا فرقم عرتم فرغان سدالو هاجراون زيناتات حيزلكم قريبا لغم نمكتالكم بغير زعد مسخاتكم تسنح ميكايل حرقو فلما يكون بكنت وتاتو افلم برزنتي سياسة زسات فوزلو تشعي وعلى مرحتي هاجرات شركنا تشاينا نافريكان لوم وقع تخفيتو مصر فتحي زودبو زت فتحي لمعات جيوبوليتيكان قرن افريقيا تمالي تخفيتو ابنو زوبا سنعفن سوني شومونتن زيكاتات عود متوحتي عيني تخايلو اب زيناتات وصاي اساس 86 ميتاوت نبرت وشمت غازا بسنك دبرا بإسرائيل كم تمزابلو تغليصو تركن جبسنا بسفرالية صلاة زاتو كرا عصورتو شوعات السماعات كتيمة جبسي بسلستان 4 مسكرم قداما يهبراو مريج نفرتي انيلا زرزر زينا برزنتي سياسة فورك الساطفو زلو تشعي وعلى مرحتي هاجرات شركنا تشاينا نافريكان لو محمش مسكرم بساعات كان بأطرياب كتما بيجين تشاينا بوقعي تخفيتهم برزنت زبال ريبابليك تشاينا شي جينبينغ عبز اسمعو مغفت مدرة مدرخ شركنا تشاينا نافريكان بكريت الشع عامة مرت كابز مسرت أو 24 عامتات عم بدون فعل زمدنا تشاينا أفريكان زقبرو أبركتور زمتصو لوطن دحرم زرزار لعلي 7 عامتات زقبر زمدنا تشاينا هاجرات أفريكان أبزورخ الدرجة كم زركب قليتهم هاجرونا حبراوي معبالن شركنتن زقلقل 10 نطوطات زحقف امام بمغرب اب تكبار يزوعل اب 3 عامتات زرقح 360 بليون يوان مالت لعل 5 بليون دولار كم تمول دما قالاتيو ابتي مغفتي سنسرعات وانا صحفي حبرات هاجرات ابومبر كوميشن افريقا وحبرت ابومبر مدرخ شركنا تشاينا افريكان كمون نا 4 زوباتات افريقا وكلتي قال اسبيعو أغيبا مرحتي هاجرات شركنة تشاينا أفريقان كساب بشيدش مسكرام كغطليم بزح حزبي آب تحتي صلال شركنة تشاينا أفريقان زطرنفو هاجرات حارسيسو كاب تغلال حزبي عالمي نابي كالزينا بنسجرون تمكرون حساباتن من اللوات مصر فتح زودبو زت فتحي لمعاتن جيوبوليتيكان قرن أفريقيا مال 4 مسكرم أبس مرات خفيتهم ጋዜጠኛ ሳሙኤል ሀብተ ሚካኤል ዘዳሎ ትሕስቶ ዳናይት ገብሪዋት ሚኒስትር ፍትሒ ዝወደቦ ካብ ውሽጢ ሃገርን ወፃን ዝመጹ ክኢላታት ዝሳተፍዎ መድረኽ ዘተ ፍትሒ ንልምዓትን ጂኦፖለቲካን ቀርኒ ኣፍሪቃ ኣብ ኣስመራ ሆቴል ኣስመራ ፓላስ ተኸፊቱ ሚኒስተር ፎዚያ ሃሽም ኣብ ዝስማዓቶ ቃል ኣብ ክብርታትና መሰረት ዝገበረ ብዝግባእ ዝዓይ ስርዓተ ፍትሒ ኣካል ናይ ትረቂቕ ሸነኽ ልምዓት ምዃኑን ንምዕዋቱ ይስራሓሉ ከም ዘሎም ብምሕባር ከባቢ ቀርኒ ኣፍሪቃ ካብ ነዊሕ እዋናት ሒዙ ግዳይ ጂኦፖለቲካ ብምዃን ገዝጋዝ ኩሉ መዳያዊ ልምዓት ክሰናኸል ምጽንሑ ግቡእ ኣተሓሕዛን ሓባራዊ ርድኢትን ምፍጣር ድማ ኣብ ምዕዋት መደባት ልምዓት ልዑል ግደ ከም ዝህልዎ ገሊጻ ኣብዚ ክሳብ 6 መስከረም ዝቕጽል ዘተ ኤርትራ ካብ ግዳይ ናብ ቀንዲ ተዋሳኢት ጂኦፖለቲካ ቀርኒ ኣፍሪቃ ዓቢ ሃጓፍ ኣብ ኣህጉራዊ ዝምድናታትን ስምብራቱ ኣብ ዞባናን ታሪኻውን ጂኦፖለቲካውን ዳይናሚክ ቀርኒ ኣፍሪቃን ኪንኡን መሬት ሕግታትን ዳባን ልምዓትን ኣብ ኣፍሪቃ ኣምር ምዕባለን ጥምረትን ኣፍሪቃ ናጻን ምግባር ምግምጋምን ዳግመ ምግምጋምን መስርሕ ጥምረት ኣብ ኣፍሪቃ ምህናጽ ሓባራዊ ርድኢት ኣብ ሓባራዊ ጸዓት ንልምዓት ውህደትን ክብርታትን ገምጋም ተሞክሮ ኣፍሪቃ ኣብ ፍልቀት ምውህሃድ ዓቕምታት ንልምዓት ኣብ ቀርኒ ኣፍሪቃ ቀይሕ ባሕርን ተፋሰስ ኒልን ኣምር ልምዓት ኣብ ኣፍሪቃ ተሞክሮታት ንኤርትራ ዝብሉ መጽናዕታ ወረቓቕቲ ይቐርቡለዉ ኣብዚ ዘተ ካብ ኤርትራ ሴኔጋል ኢትዮጵያ ኢጣልያ ሊባኖስ ቤልጅየም ፈረንሳይ ኒካራጓን ዝመጹ ክኢላታት ሕግን ተዛመድቲ ዓውድታትን ከምኡውን ናይ ስራሕ መሻርክትን ምስቲ ዛዕባ ምትእስሳር ዘለዎም ኣካላት ይሳተፉለዉ ኣብ ንዞባ ሰንዓፈን ልዕሊ 600 ዜጋታት ድሕሪ ዝተኻየደ ሓፈሻዊ ምርመራ ዓይኒ ን88 ዜጋታት ዕዉት መጥባሕቲ ዓይኒ ተኻይዱ ወኪል ሪና መሓመድ ኣይፈራሕን ዝለኣኾ ትሕዝቶ ፍርቱና ዓንዶም
ጨንፈር ጥዕና ዞባ ደቡብን ሆስፒታል ሰንዓፈን ዕረት ናብ ስታሕተ ደረጃ ንምውራድ ብዘካይድዎ ዘለዉ ጻዕሪ ካብ 24 ክሳብ 29 ነሓሰ ካብ ኩለን ምምሕዳራት ከባቢ ንኡስ ዞባ ሰንዓፈን ዝመፁ 88 ዜጋታት ዕውት መጥባሕቲ ዓይኒ ተኻይዱ ብመሰረት ሓበሬታ ሜዲካል ዳይሬክተር ሆስፒታል ሰንዓፈ ዶክተር ኣታኸልቲ ሓጎስ ሓፈሻዊ መርመራ ዓይኒ ካብ ዝተገብረሎም ልዕሊ 600 ዜጋታት እቶም 77 መጥባሕቲ ሓበላ ዓይኒ 11 ድማ ምሕካኽ ዓጽሚ ዓይኒ ዝተገብረሎም እዮም ኣብዝና ሕጂ መጥባሕቲ ጠቕላላ ከባቢ 600 ሰባት እዮም ንመርመራ ቀሪቦም ማለት ጠቕላላ ስክሪን ዝኾኑ ማለት ከባቢ 600 እዮም ካብዚኦም እቲኦም 88 መጥባሕቲ ተኻይዱ 88 ማለት 77 እቲ ናይ ሓበላ ዓይኒ ንብሎ ወይ ድማ ካታራክት ንብሎ እዩ እቲ ተረፈ 11 ከዓ ካልእ ዓጽሚ ዓይኒ ማይነር ንብሎ ወይ ድማ ቀሊል መጥባሕቲ እዩ ማለት ሓበላ ዓይኒ ዝያዳ ብዕድመን ዝደፉ ከም ዘጥቃዕ ዝጠቐሰ ዶክተር ኣታኸልቲ ቅድሚ ሕጂ ከምዚ ዓይነት ጥዕናዊ ጸገም ዘለዎም ዜጋታት ሕክምናዊ ረድኤት ንኽረኽቡ ኣብ ዝገብርዎ ምንቅስቓስ ወጻኢታትን ሃልኪ ጉልበትን የጋጥሞም ከም ዝነበረ ብምዝካር እዚ ብጨንፈር ጥዕና ዞባ ደቡብ ዝተወደበ ተበግሶ መሰረታዊ ፍትሕ ሒሱ ከም ዘለዎ ኣረዲኡ እቲ ዓብ እፎይታ ዝፈጥር እንታይ ህዝቢ ካብቲ ዝነበሮ ምክልባት ናብ ስመራ ዓዳይ ካልእ ዝኸይድ ነበረ ኣብ ቦትኡ ኮይኑ እቲ ገልግሎት ይረክብ ኣሎ ማለት እዩ ሓላፊ ኣገልግሎት ጥዕና ንኡስ ዞባ ሰንዓፈ ኣቶ ኣሴር ኣልኣዘር ብወገኑ እቲ ዝተዋህበ ነፃ ኣገልግሎት ሕክምና ኣብ ውሽጢ ሃገር ብዝፈረዩ ሰብ ሞያ ዝተኻየደ ምንባሩ ዓብ ብልጫ ከም ዝነበሩ ኣረዲዮም ዝሓለፈ ዓመት እውን ን135 ዜጋታት ተመሳሳሊ ኣገልግሎት መጥባሕቲ ዓይኒ ተኻይዱ ምንባሩ ብምዝካር ነዚ ወፍሪ እዚ ንምዕዋት ኣበርክቶ ንዝገበሩ ምስጋና ኣቕሪቦም ዓመታዊ ካየድ ኣሎ በዘይ ዝኾነ ወጻኢታት ማለት እዩ ክጥቀመሉ ኣለዎ ካብ ኩለን ዝተኻየደ ካብ ዘን 23 ምምሕዳር ከባቢታት ይመጽዩ ካብ ብሙሉ ዓድታት ከምዚ ዓይነት ጸገማት ናይ ዓይኒ ዘሎ መጽዩ ነዚ ዕድል ዝኽጥቀመሉ ዝላቦ ማለት እዩ ኣብ ዞባ ደቡብ ክኢላ መጽባሕቲ ዓይኒ ዶክተር መኮነን ኣብርሃላይ ብወገኑ ሓበላ ዓይኒ ከምኡውን ቁጥዐ እቶም ገኒኖም ዝረኣዩ ንዑረት ዘቃልዑ ሕማማት ብምዃኖም ኣብ ርእስቲ ኣብ ትካል ጥዕና ዝወሃብ ስሩዕ ኣገልግሎት ናብ ርሑቕ ከባቢታት ብምንቅስቓስ ዜጋታት ነቲ ሕክምናዊ ኣገልግሎት ዝረኽብሉ ባይታ ምፍጣር ካብ ናይ መጻኢ መደባቶም ከም ዝኾነ ብምሕባር እናበረኸ ዝመጽእ ዘሎ ንቕሓት ሕብረተሰብ ሓጋዝ ኣበርክቶ ከም ዘለዎ ኣረዲዩ እዚ እቲ ዋና ዓላምኡ ነቶም ሓበላ ዘለዎም ሰባት ኣለሊኻ መጥባሕቲ ሓበላ ምግባር እዚ ከዓ እዚ ተመረጸሉ ምኽንያት ኣብቲ ዘለዎ ቦታ ኸይድካ እዚ ኩሉ ሽግራት ናይ ትራንስፖርት ናይ ገንዘብ ሃልካ ኣቃሊልካ ነቶም ተጸገሙ ምሕጋዝ ማለት እዩ ኣብ መወዳእታ ዶክተር መኮነን ሕማማት ዓይኒ ብፍላይ ከዓ ሓበላ ዓይኒ ትራኮማን ነድሪ ዓይንን ብቐሊሉ ክሕከሙ ዝኽእሉ ክንሶም ብኣጋ ሕክምናዊ ረድኤት ናብ ዝረኽብሉ ትካል ዘይምኻድ ዕረት ከስዕብ ስለ ዝኽእል ናይ ምርኣይ ጸገም ዘለዎም ዜጋታት ናብ በዓል ሞያ ቀሪቦም ረድኤት ክሓቱ ተማሕጺኑ ኣብ ዞባ ፎርቶ ሳዋ ተሳታፍነት ህዝባዊ መደባት ልምዓት ብምብራህ ተረባሕነቱ ንምዕባይ ምምሕዳርቲ ዞባ ቀዳምነት ይቡ ሰርሓር ዘሎ ከም ዝኾነ ኣብ ዘካየዶ ገምጋማዊ ርክብ ገሊጾም ጊዜያዊ ኣመሓዳሪ ዞባ ፎርቶ ሳዋ ኣቶ ኣረጋይ መብራቱ ኣብ ትካላት ማሕበራዊ ኣገልግሎት ልዑል ኣተኩሮ ብምግባር ማሕበር ቁጠባዊ መነባብሮ ዜጋታት ንምምሕያሽ ዝዓለመ መደባት ይትግበር ምህላው ሓቢሮም ነተጠቃምነት ዝተዋደደ ትካላት ማሕበራዊ ኣገልግሎት ባሉታት ጸሉ ዘሎ ዘይምጥርናፍ ቁሽታትን ደንበታትን መጽናዕቲ ተገይሩሉ ዜጋታት ኣብ ውሑስ ከባቢ ዝጥርነፍሉን መሰረታዊ ኣገልግሎታት ዝረኽብሉን ባይታ ንምፍጣር እውን ብዕቱብ ከም ዝስራሕ ዝጠቕሰ ኣቶ ኣረጋይ ሓረስቶት ዘራቶም ብግቡእ ክከናኸኑን ክሳብ ምህርቶም ዝሓፍሱ ዕቱብ ምክታልን ጻዕርን ክገብሩ ኣተሓሳሲቦም ኣብቲ ኣጋጣሚ ኣብ በበይኑ ጽላታት ምሕደራ ተወኪሮም ዝተሳለጡ መደባት ከምኡውን ኣብ መስርሕ ትግባር ዝነበሩ ድኽመታት ምስ ናይ መፍትሒ ሓሳባት ዝምልከት መብርሂ ብሓለፍትን ወከልትን ኣሃዱታት ምምሕዳር ቀሪቦም መበል 63 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ዝተፈላለየ ሃገራት ብልዑል ማዕርግ ተዘኪሮም ኣርሴማ ስመሮም ዘዋሃዱቶ ትሕዝቶ ሳምራይ ሊቪዮ መበል 63 ዓመት ምጅማር ብረታዊ ቃልሲ ህዝቢ ኤርትራ ኣብ ጀርመን ደቡብ ሱዳን ቀጠርን ሕቡራት መንግስታት ኣሜሪካን ብውዑ ሃገራዊ ስምዒት ተዘኪሩ
ኣብ ከተማ ፍራንክፈርት ጀርመን ኣብ ዝተኻየደ ናይ ዝኽሪ መደብ ጠቕላሊ ቆንስል ሃገር ኤርትራ ኣቶ ክብራብ ተኸስተ ኣብ ዘስምዖ ቃል ባሕቲ መስከረም ኩሉ ኣማራጺታት ሰላማዊ ፍታሕ ምስ ተዓጽወ ናይ ምንባር መሰልና ምስ ተነግፈን ህዝብና ኣብ ሓደጋ ምስ ወደቐን ውሑዳት ግን ከኣ ሰብ ራእይ ሓርበኛታት ብረታዊ ቃልሲ ጀመሩላ ኣብ ኤርትራዊ ዓውደ ኣዋርሕ ከም መዓልቲ ዝኽርን መብፅዓን ዕዙዝ ቦታ ዘለዎ ዕለት ምዃና ገሊጹ ዓለምን ዞባናን ብግጭትን ዘይምርጋን ኣብ ዝህወጸሉ ዘሎ ግዜ ኤርትራ ሰላማ ምዕቀባ ፍረ ክብርታት ባሕቲ መስከረም ከም ዝኾነ ዝጠቐሰ ኣቶ ክብራብ ኣብ ወጻኢ ዝነብር ኤርትራዊ ከም ወትሩ ሓድነቱ ኣስሪሩ ኣብ መደባት ልምዓት ሃገር እጃሙ ከበርክት ተላብዩ እቲ ናይ ዝኽሪ መደብ ኣብ ከተማታት ከለን ሃምቡርግ ሙኒኽ ዱዘልዶርፈን እውን ከም ዝተኻየደት ዝበፅሐና ሓበሬታ ኣፍሊጡ ኣብ ጁባ ሪፐብሊክ ደቡብ ሱዳን ኣብ ዝተኻየደ ተመሳሳሊ ናይ ዝኽሪ መደብ ኣምባሳደር ኤርትራ ኣቶ ዮሃንስ ተኽለ ሚካኤል ኣብ ዘሕለፈ መልእኽቲ ሓደ መስከረም ህዝቢ ኤርትራ بعمل نستنقفه مسل بقلصمون خرجاجت ننوح مريرن حرنة وقالسي زنقللا مسرتنا يتدحري 3 مريرن فتان عمتا استرخبه ملو حرنت كم زخونه جليتون ኣብታ ኣጋጣሚ ውጽኢታዊ ህዝባዊ ዲፕሎማሲ ኣብ ምስልሳል ንዝነጥፉ ኤርትራውያን ናይ ምስጋና ወረቐት ተዓዲሉ እዚ ከምዚ ኢሉ እንከሎ ማሕበረኮም ኤርትራውያን ኣብ ቀጠር ኣብ ዝወደብዎ ዝኽሪ መበል 63 ዓመት ምጅማር ብረታዊ ቃልሲ ኣምባሳደር ኤርትራ ኣቶ ዓሊ ኢብራሂም ኣሕመድ ብዛዕባ ታሪኽን ርዝነትን ናይቲ ዓለት መግለፂ ድሕሪ ምሃብ ሓደ መስከረም ዓመት መፀ ናጽነትናን ልዕላውነትናን ንምውሓስ መደባት ህንፀት ሃገር ንምድንፋዕን ቃልና ኣንሕድሰላ ከም ዝኾነት ገሊጹ ኣብ ቺካጎ ሕብራት መንግስታት ኣሜሪካ ዝነብሩ ዜጋታቱን ብወገኖም ንመበል 63 ዝኽሪ ምጅማር ብረታዊ ቃልሲ መብጽዖም ንውፊ ስራሕን ኣበርክቶን ብምሕዳስ ከም ዝጸንበሉ ካብቲ ቦታ ዝበጽሐና ሓበሬታ ኣፍሊጡ እቲ ናይ ዝኽሪ መደባት ብስነ ጥበባውን ባህላውን መደባት ደሚቑ ነይሩ ሃገራዊት ጋንታ ቅድም ብሽክለታ ኤርትራ ካብ 22 ክሳብ 29 መስከረም ኣብ ስዊዘርላንድ ኣብ ዝካየድ መበል 91 ሻምፒዮን ዓለም ብናይ ዓበይትን ናይ ትሕቲ 23 ዓመትን ብክልተ ጋንታታት ክሳተፍ ምዃና ኮሚሽን ባህልን ስፖርትን ሓቢሩ بدرجة أفريقيا واليلا توب زلا نتوي زاجيد مريحنتا دلديلا زلا هاجرايتو كانتا قدم بشكلتا إيرترا أبناء عبيتي بشدشة أبناء تحت 23 عام دما بحمشة تقرادمتها كساتف هاجرايتو كانتا قدم بشكلتا إيرترا كندزي قطري تقرادمتي كتساتف زغالت أب مدو عبيتي بدرجة عالم أو واليلا توب زلا 24 شومونتين تسان 4 نتوي مبل عصوتو شومونت ترتا تسريع بملاوا بدرجة أفريقيا دما نتاكاليتو قينات صعبة زلا موروكو بناي 3 ساعات في نتوي بليصا جول بمخانايو امنيت عتي عدم 23 دما بدرجه عالم مبل 17 تسريعات ركب ابزي وددر شامبيون عالم هاجريت غانتا ايرتا وكيلوم زساتو تقرادمتي ابولص بقعت بمهلاو هاجريت غانتا ايرتا بولص درجه حيزا كتوص تسويت يكبر ناي لوم عامه الشامبيون عالم ناي ولقن ناي غانتان غيزي كومون ناي صرغا وددات زتقاللايو كخون بفلايت بدرجة عالم بوليسات تقدم تستضيفو ناي صرغا وددر لعلا قالبو زوهابو زي خبركم تعزبتي نزيناتات وصاي صنيعهم لسوكمي نمكتالكم كتكتشول ديما بخبراتكم زيناو من سنادو إير تي في نغاطو لي زغوركم تعزبتي سلامكتالكم عزي مسكن زيناو وصاي إسرائيل لعل عصرتو حدا وارح وشمت غازا بزغطلتو ألما مدبداب أستات 86 ميتات نبرتنايتو وشمت كابا بايتوم كم تمزابلو صبصابات ودو حورات هاجرات غليصوم أب معسكرات تمزابلتي بزكاير زلو ترغاغا مدبداب حيالو سدرابيتات لعل 10 غيزي كاب غيجاو منبرين كم تمزابلا اتوم صبصات بتوسخ حبيرو إذا كم زيلون كله بسنكتي بزسفح فحمل كعو زغطسل زلو دبدابن وتهدراو سرحيتاتن أستات 650 شح قلعو كاب مادة تمرتي كرعقو تجديدو مالو أبتي وشمت كاب زركبات كالات تمرتي لعلى 500 ميتايت بدبداب إسرائيل كم زعان وايز جلس بزي كازي بملئن لعلوت كالات تمرتي وشمت غازا بمعناون أساسون شومونتن شحتهم هارو عصرتو كلتا يونيفرسيتات كاب تمرتي رحيقو كم زلو كفلة تخيلو لهم دبداب إسرائيل لاب تكالات تمرتي طريزي كونه أب تكالات عنان سرحتينياتاتن وانت مساسال كساراتات يورر كم زلو يتكاس زياب العلي سيفيلاوي محبر سوي شمت غازا زكاير زلو ألمان بدبداب إسرائيل كينو مدمساس من قصغاس حماس زخيد علامة كم زلو زنفت مغاوني قلت إسرائيل عم عرباو قماقون سفيح وتادراو سرعتها بقيسا كم زلا زتقصو نايك أروات عزبتي علامو نفلس تماما كامريتو نمبرار مخانو يموتو اتهاجر بشعين شعاتين تسان شوعاتن بوق قوبيطا عبزا حزوتو معرباو قماقم عبزا هانصوتو زحيقاو سفراتات العلي شوعاتين متشح زيغاتات أسفيرا كم زلا زفلتهم
زمدنا ناب نبور نمملاس قديم استسمع مع تركن قبصنا باستفلالي صلاتات زتوكره عصوتو شوعات السماعات كتيمن اتي السماعات زتبصحه ب4 مسكرم اب تركي مبصح سفصمه بريزيدنت عبد الفتاح السيسي مستركاوي مزنو بريزيدنت طيب اردوغان اب كتما انكارا اب زكايرو ركبي اب تركب كلتين هاجرات مطن نقداوي ملوات كبكبلا كمونا بصعات مكلخال توريزم طعنا ባህልን ትምህርትን በሓባር ክሰርሓ ተሰማሚዕና ኣለዋ ፕሬዝደንት አልሲሲ ኣብ ስልጣን ካብ ዝመጽእ ኣብ ዝሓለፈ 12 ዓመታት ናብ ቱርክ ምብጻሕ ዝፍጽም ዘሎ ሕጂ ንፈለማ እዋን እዩ ግብፅን ቱርክን ካብ 2013 ተበቲኹ ዝጸንሐ ዝምድነን ናብ ኖቦር ንምብላስ ኣብ ዝሓለፈ ዓመት ከም ተረዳድኣን ኣምባሳደራትን ከም ዝመደባን ይዝከር ከም ኣካል ናይቲ ስምዕ መራሕቲ ክልቲአን ሃገራት ኣብ ዝሓለፈ ወርሒ ለካቲት ኣብ ግብፂ ተራኺቦም ከም ተዘራረቡ ጸብጻባት ይረዱ ግብፂ ብ34 መስከረም ቀዳማይ ሃገራዊ ምርኢት ነፈርቲ እንጊዳ ኣብቲ ኣጋጣሚ ዝበዝሓ ናይ ህዝባዊት ሪፓብሊክ ቻይና ዝርከበን ልዕሊ 300 ኩባንያታት መፍረ ነፈርቲ ፍርያትን ከቕርባ ከለዋ ወከልቲ ልዕሊ 100 ሃገራትን ዞባታትን ድማ ተሳቲፎም ኣሜሪካ፣ ፈረንሳ፣ ኢጣልያ፣ ስዑድ ዓረብ፣ ህንዲ፣ ቱርክን ሪፓብሊክ ቼክን ፍርያትን ከም ዘቕረባ ተገሊጾም እቲ ሃገራዊ ምርኢት ኣብ ኢንዱስትሪ መፍረ ነፈርትን ጽላት ምክልኻልን ሃገር ኣፍሪቃን ማእከላይ ምብራቕን እወታዊ ጽልዋ ከም ዝህልዎ ኪላታት ይሕብሩ ሃገራት ምዕራብ ሩስያ ኒውክለሳዊ ኣጽዋር ክትጥቀም ዝደፋፍ ምንቅስቓስ የካይዳ ከም ዘለዋ ቤት ጽሕፈት ክሬምሊን ኣጠንቂቖም እዚ ዝተሓበረ ኣሜሪካ ነዊሕ ርሕቀት ዝውንጨፍ ክሩዝ ሚሳይል ናብ ዩክሬን ክትልኽ ትሸዋሸብ ከም ዘላ ድሕሪ ምቅልሑ እዩ ملاخ نايتي كاب يوكريناو وشت مريت روسيا كبتصح زغل ميسايل تغباراو مزغون روسيا هلاونتان موحس ارلاي زولتو اصوار كم تتقام انا صيرالا زكم زين كلو تاصوار ناب يوكرين تتلاغو نتو خلوتات قطاو رصمي روسيا امريكان كعرغو كم زغل وتادران كيلاتات يومتوم كم 37 عامتات تاب مونغو امريكان روسيا استبصح مفراي ناي ماكلاي رحقت ميسايل زغت سمع دحر مفراسو كلتين هاجرات نتاطوار كتقمالو كم زخلاي كغلص صنيحو زلوم اب مونغو كلتين هاجرات زنبر وعل كفوت كل ايرون اب زحلف قربا غيزي كم زفرس ذكريو امريكان روسيان 88 ميتاوت نايتل درجه عالم زفر نيكلاساوي اطوار كم زوننا صبصابات يردو منغست هندي وتادراو صلاد مدنفع على 17 بليون دولار كسلع وسينو اتباجس تراغغ رادار زمناوያን ታንክታትን ድሩዓት መካይንን ዘጠቃልል ወታደራዊ ንዋት ንምዕባል ከም ዝውዕል ሚኒስትሪ ምክልኻል ህንዲ ሓቢሩሎ ዛዕበ ክፋል ናይቲ ወታደራዊ ንዋት ብውሽጣዊ ዓቕሚ ኩባንያታቱ ከም ዝፈሪ መንግስቲ ህንዲ ወሲኹ ፍሊጦም ብውሽጣዊ ዓቕማ ተፍሪዮ ኣጽዋን ምድንፋዕ ህንዲ ንሓያሉ ኩባንያታት ኣጽዋር ፍቃድ ከም ዝሃበት ዝዝከር እዩ እቲ መንግስቲ ዝሓለፈ ወርሒ መጋቢት ኣብ ምዕባል ሚሳይላት ዘገልግል 2.5 بليون دولار كم سلعه يفلط هندي كاب 2019 كساب 2023 ام مداي شمته اصوار بدرجه عالم اب قدميت كم تسرعت صبصابات يردوم امريكان دوب كوريان زكايرو حبارو وتادراو لممد دو كبل زصوع سلاماو سلفي بسلسه مسكرم اب دوب كوريا كتما سولتو خايدوم تحبروا وتادراو نتفتات نقولوا لو حاسو دسيت كوريا مليسو يخرورو كم زلو زغلصو سلفنياتات بوصص دو كبلن سراوت امريكا كاب هاغرن كوصن دغيموم صويعوم لممد كلتين هاغرات تي قلولاو بزته كيعرف قند انقفات كوينو كم زلويم اتوم سلفنياتات وقيسوم اب دوب كوريا نهلاو سراوت امريكا زقاوم سلماو سلفي اب مفارغ زحلفو ورحن حسون تخايدو منبارو يذكرم اب دوب كوريا طراي زيكونه اب جابانن عراقن زركبن هاجرات ون نتي وتحدرا وفري زقوم سلفي ككايد صنيحلو اب دوب كوريان جابان ناستات 80 شع وتحدرا توافيرا زل امريكا نتوفر بعينه متنن تصفحو مهلاوات صبصابات يردو امريكا ابتن هاجرات نزلو معسكراتان مسفح حبز حلف ورحنا حسه كم تسمامعت يفلط زيناتات مزام كندنت وتاتو كدغملكم بريزيدنت إيسياس صادفو زلو تشعيو على مرحتي هاجرات شركة تشاينا أفريقان لومي بوغعي
ሚኒስትሪ ፍትሒ ዝወደቦ ዘተ ፍትሒ ልምዓትን ጂኦፖለቲካን ቀርኒ ኣፍሪቃ ማሊ ተኸፊቱ ኣብ ኑ ዞባ ሰንዓፈ ን88 ዜጋታት ዕዉት መጥባሕቲ ዓይኒ ተኻይዱ ኣብ ዜናታት ወጻኢ ኣሳብ 86 ሚእታዊት ነበርቲ ወሽመጥ ጋዛ ብሰንኪ ደብዳብ እስራኤል ከም ተመዛበሉ ተገሊጹ ቱርክን ግብፅን ኣብ ዝተፈላለየ ጽላታት ዘተኮረ 17 ስማዓት ከቲመን ግብፂ ብ3-4 መስከረም ቀዳማይ ኣህጉራዊ ምርኢት ነፈርቲ ኣንጊላ ዝኸበርኩም ተዓዘብቲ ንሎም ቀትሪ ዝተዳለወ ዜናዊ መሰናዶ ኣብዚ ፍጸም ስለምክታልኩም ኣዝየ መስግን መሳርሕቲ ኣሚር ዓሊ ንዕለታዊ ዜና ስፖርት ሒዙ ክመፀኩም ብወገነ ግን ሰላም